ሎሚ እንዶ፣ ሎሚ እንዶ፣ ሎሚ እንዶ፣ ሎሚ እንዶ፣ ፋኑስ ብርኪ ሊሎ። ኣይትምለስን ዶ? ሰጊድ ሰላም ዝናር ደወል፣ ህያብ ብራኸ መስቀል፣ ውዕሎ ዘክርለይ ናይ ኣሚነ። ጸሓይ ብርቂ ዝወዓሎ፣ ዓጺድ ዝኾመሮ፣ ዝናር ዝሓበነይ ዘርዝርለይ። ሌፋየ ሸማጢ፣ ኣታ ጽንዓት፣ በዓል ዘውዲ ቆሪንዎ። እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥበብ ሙዚቃ ዘተኮረ ክኸውን እዩ። ጋሻና ኣብዚ ሞያ እዚ ብዝተፈላለየ ዓውዲ ነዊሕ ዓመታት ዝሰርሐ እዩ። ዝተፈላለየ ተዘከርትን ነበርትን ስራሕ እውን ዘበርከተ ዘያማይ እዩ። ከም ክራር ጀሚሩ ጊታሪስት ወይ ድማ ጊታር ብምጽዋት፣ ከምኡ ድማ ምውሃድ ሙዚቃን ምድራስ ዜማን ዓብዪ ኣበርክቶ ዝገበረ እዩ። ስነ ጥበበኛ ፍጹም ወልደማርያም እዩ ዝበሃል። ዝያዳ ግን ብወዲ ዛግር ይፍለጥ። ኣባል ቀያሕቲ ዕምባባ ብምዃን ናብ ሳሕል ወሪዱ፣ ምስ ቀያሕቲ ዕምባባ ቤት ትምህርቲ ሰውራ ካብ 1978 ክሳብ 1985 ድሕሪ ምስራሕ ናብ ጉጅለ ባህሊ ውድብ ተሰጋጊሩ። ክሳብ ዕለተ ናጽነት ዝተፈላለየ ጉጅለታት ድሕሪ ናጽነት እውን ድሕሪ ምስራሕ ዝተፈላለየ ዜማታት ኣበርኪቱ እዩ። ከም ዝፍለጥ ኣብ ብዙሕ ኣጋጣሚታት እትዝውተር ፋኑስ ብርክሊሎ እትብል ደራሲ ዜማ እውን ንሱ እዩ። ብዘይካዚ ብዙሓት ደርፍታት ልዕሊ ሸሞንተ ዝኾና ናይ ድምፃዊት ኣብርሀት ኣንከረ፣ ከምኡ ድማ ናይ ዝተፈላለዩ ደረስቲ ዜማታት ዘቀናበረ እዩ። ኣብ ዕላላት እንረኽቦ ሓበሬታ ክኸውን እዩ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ፍጹም ወዲ ዛግር ኣዝየ የመስግነካ። ብመጀመርያ ንክፍሊ ዜና ነዚ ዕድመ እዚ ብምግባር ናብዚ ዘቕረብኩምኒ ክብረት ሃበለይ፣ ብጣዕሚ የመስግን። ኮይኑ ኸኣ እቲ ኣብቲ ሳሕል ዝተገብረ ስራሓት ከም ኩሉ መንእሰይ ወፋሪ ንናጽነት ማለት እዩ። እዚ ገይረ፣ እዚ ከምዚ ገይረ፣ ከምዚ ፍርየ ክትብል ብጣዕሚ ሓደ ካብቲ ዘሸግረኒ ጉዳይ ንዓይ ብሕልና ማለት እዩ። ግን ኣብኡ ከም መንእሰይ ተሳታፋይ ዝነበርካስ እንታይ ተማሂርካ እንተልካኒ፣ እቲ ዝተምሃርክዎ ምስቶም ብጾተይ ኮይነ ዝሓለፍክዎ እውን ኣብ ተመክሮ ኣብ ህይወተይ ብዙሕ ዩኒቨርሲቲ ኮይኑ ካብ ዝመሃረኒ ጉዳይ ኢለ ተቕረብክዎ ይሕሸኒ። ምኽንያቱ፣ ኣብ ገድልና ሲ ህይወት እዩ እቲ መዐቀኒ፣ ናይ ዝኾነ ይኹን ተወፋይነት ማለት እዩ፣ እቲ ዝለዓለ። ኣብ ውሽጢ እዚ ንዝተፈጸሙ ቅያታት ከምዚ ገይረ ክትብል ቁሩብ ኣሰክፍ እዩ፣ ግን ካብ ኣምጻእናዮ እቲ ዕላል ደስ ብለኒ፣ ብዛዕባ እቲ ከም ምስ ብጾተይ ዘፍረኽዎ ፍርያት ኣብኡ፣ ንዕኡ ክጠቅስ፣ ፍቓደኛ እየ፣ ጸገም የብለይን ክብለካ ፈቱ። ኣጀማምራይ፣ ቀይሕ እምባ ዛግር እዩ። ኣብ 76 77 እዩ እቲ ዝያዳ ተዘክሮይ ከማን። ኣብኡ ተኣኻኺብና ዘድሊ ጀማሂር ብዝሃቡና መምርሒ መሰረት እዩ። በዓል እስቲፋኖስ ብሩኖ ማለት እዩ። በዓል ጽገ፣ በዓል ኩሎም እዞም ብጾት ኣብኡ ዝነበሩ፣ በዓል ኤደን፣ ብዝህቡና መምርሒ ጎስጓሳዊ ስራሕ ንሰርሕ ነርና ማለት እዩ። ካብቲ ሽዑ፣ ብቐረባ ኣብቲ ቅድሚ ምዝላቕ ንሰርሖ ዝነበርና እዚ ዘማች ዝደረሶ በዓል ጸላእቲ ዕገርገሩ፣ ካልእ እውን ድራማ ሓጺር ምስኡ ተኣሳሲሩ ዝኸይድ መደባት ነቕርብ ከም ዝነበርና ዝክር ኣጸቢቐ። ብድሕሪኡ ምዝላቕ መጺኡ ኣይነውሐን እቲ ግዜ። ምዝላቕ ምስ መጸ ናብ ሳሕል ክንወርድ ተገዲድና ማለት እዩ፣ ከም ኩሉ መሳርዕ ህዝባዊ ሓይልታት ህዝባዊ ግንባር። ወሪድና፣ ኣብ ዜሮ ምስ በጻሕኩ ኣብ ቀያሕቲ ዕምባ ናይ ዜሮ እየ ተሓዊሰ ኣነ። ኣብኡ፣ ብልክዕ ነቲ ቀይሕ ዕምባባ ዘካይድዎ ዝነበሩ መምህር ዓሊ ዓሲናን ሙዚቃ ማለት እዩ፣ ንዓይ ዝጸንሑ ንኡ፣ እስቲፋኖስ ኣብርሃም ዘማች ማለት እዩ። ኣነ ካብቶም ናይ ቀይሕ ዕምባባ ሓደ ናብቶም ኣብቲ ዜሮ ዝነበሩ ተሓዊሰ እዮም። ከም ብዙሕ፣ ቁጽሪ ሰብ እዩ ነይርዎ። ኣብዚ ብልክዕ እቲ ፍርያት ሽዑ ዝፈሪ ነበረ ስነ ጥበባዊ ፍርያት መብዛሕትኡ ኣብ ዓሊ ዓሲናን ኣብ ዘማችን እዩ ነይሩ። እቲ ንእስነት እውን ስለ ዝነበረና፣ እቲ ሓንጎልና እውን ንኸምኡ ኣዝዩ ድሉው ነይሩ ኢልካ ክዝረብ ኣይከኣልን እዩ። ግን ብድሕሪኡ ምዝላቕ ኮይኑ ካብ ዜሮ ንቆብሮቆት ጌርካ በዚ ፈልከት ረጊጽካ ኔው ንዓራግ ምስ ኣተና፣ ዓራግ ኣቲና እውን ሓወልዕ ምስ በጻሕና፣ ካብኡ ሽዑ ቁሩብ መንቋሕቋሕታ ዝጀመርናሉ ናይ ኣዋርሕ ኢንተርቫል እዩ ነይሩ። ካብኡ መንቋሕቋሕታ ጌርና ነቲ ስራሕ እውን፣ ኣዝዮም በቶም ምሳና ዝነበሩ ዓበይቲ፣ ደፋእታ ስለ ዝግበረልና ነበረ፣ እቲ እሶም ዝህቡኻ ተቕርብ እሞ ጽቡቕ መደብ ነቲ ዘድሊ ዕማም ንዓምም ነርና። እቲ ብቐጥታ ንዓይ ዝምልከት ኣነ ኣብቲ ስራሕ ከም ድርሰት ናይ ዜማ ዝጀመርክዎ ግን ኣብ 81 እዩ። ካብ ጀልሃንቲ ወፂእና ናብ 81 ምስ መፃና ናቕፋ ከቲተ ነይረ ሽዑ ኣብቲ እዋንቲ። ብድሕሪኡ ካብ ናቕፋ ምስ ተመለስኩ፣ ካብ ቀይሕ እምባ ኣብ ዓመታዊ፣ ማእቶት እዩ ዝበሃል ኣብ ናቕፋ ምስ ከድና፣ ድሕሪኡ ናይ ኩነታት ናይ ውግእ ሓድሕድ ነይሩ። ኣብዚ እዋን እዚ ሓደ መደብ ክዳሎ ነይርዎ እቲ ቀይሕ እምባ። ሽዑ ኣነ፣ ምስ ብጻይ ስዒድ ሾው፣ ሽዑ መሳርሕተይ ኣብኡ ማለት እዩ። ዛግረ እብለኒ እሞ፣ "ሄይ ስዒድ፣ ከምዚ ኣላ እሞ እስኪ ሓንቲ ደርፊ ዘይንገብር?" እብለኒ። ሕጂ ብሱ ብዝጀመራ እታ ኣዝማች ማለት እዩ። ሓንቲ ፍሬዝ ገለ ገይሩላ ጸኒሑኒ፣ ድሓር ኣብ መጨረሽኡ ነታ ደርፊ በላ ስምዓኒ ገለ መለ ተባሂልና፣ ነዚኣ ጃህራ ዝድራሮብ ዝብል ዜማ እሰርሕ ማለት እዩ። እታ ናይ መጀመርያ ግዜ ዝሰራሕኳ። ናይ ሓባር ስራሕ እዩ ኩሉ። ናተይ ትብለሉ ወ ናይ ሓደ ትብለሉ ኣይኮነን። ከምዚ ኮንግረስ ዓይነት ኣሰራርሓ ስለ ዝነበረ ተወሃሂድካ ተፍርዮ ነገር እዩ። ሓንጎል ናይ ኩልኻ ዝኣትዎ ነገር እዩ። ጃህራ ዝድራሮም፣ ጥዕምቲ ዜማ ወርቂ ዜማ ኮይናሃልና ኣብቲ እዋንቲ። ትሕዝትኡ ይሃድኑና ነይሮም እዩ ዝብል ነቲ ናይ ውግእ ሓድሕድ ኣቐዲምካ ካብ ቀደም ዝተኣሳሰረ እዩ ዝመጽእ እቲ ታሪኽ። ነዚ ትሕዝቶ ዝጸሓፈ ብጻይ እስቲፋኖስ ኣብርሃም ዘማች እዩ። እቲ ግጥሚ ማለት እዩ። እቲ ዜማታት ግን ከምኡ ጌርና ደሪስናዮ። ሕጂ ኣብኡ ድምፃዊ ስለ ዝነበርኩ ኣነ ኣብ ዓራግ፣ ምርኢት ብዝገበርናሉ ብጻይ ኣስመሮም ሃብተማርያም ኣሎ፣ ኣብዚ ህሉ ኸውን እዩ ምሳኹም። ኣብኡ ዓቢ ምርኢት ገይሩ ዳርጋ ኣርባዕተ ግዜ ተደጋጊሙ ማለት እዩ። ሽዑ ቢስ እቲ ሰብ ብጣዕሚ እቲ ነቕርቦ ዝነበርና ኣዝዩ ወቓዒ ተንካፊ ነቲ ኩነታት እውን ገላጺ ስለ ዝነበረ ኣርባዕተ ግዜ ዝደረፍክዋ መዓልቲ እዩ ነይሩ። ሽዑ በዓል ፊሒራዊ እዞም ማእከላይ ባህሊ እውን መፂኦም ነይሮም፣ ኣብኡ ተሳቲፎም ነይሮም። ብጣዕሚ ፅቡቕ መደብ ኮይኑልና ማለት እዩ። ብድሕሪኡ ኣብ ድርሰት ዝቐፀልክዎ ኣብ ዓራርብ መዓስከር ቀይርና ማለት እዩ። ኣብ ዓራርብ መዓስከር ቀይርና፣ ብድሕሪኡ ኣብኡ ሕጂ እንታይ እዩ እቲ ዝያዳ ከም ኩሎም ብጾተይ ኣብኡ ዝዋስኣሉ ነበርኩ፣ ዜማታት መጽእ ነወሃህድ ወይ እውን ነቶም ደረፍቲ ዝበሃሉ ካልኦት ነቲ ዜማ እስቲፋኖስ ዝገብሮ ድዩ ሓደ ዝገብሮ ምትሓዝ፣ ነቲ ነገር ኣብ ምውህሃድ ኣዝዩ ልዕል ዝበለ ኣበርክቶ ነይሩና፣ ናይ ኩልና ማለት እዩ። ብከምኡ ኢና ንሰርሕ ነርና ኣብቲ ቀይሕ እምባ። ሕራይ ጽቡቕ። ምናልባት ሕጂ ኣብ መጽሓፍ ለሚን ለሚነይ ገጽ 9 ኢሳያስ ጸጋይ ሓንቲ መእተዊ ገይርላ ኣሎ፣ ነታ ግጥሚ ፋኑስ ብርክሊሎ ትብል። ከመይ ኢላ ከም ተደርሰት፣ ከመይ ገይራ ዜማ ሰሪሕካ ምስ መጻኻዮ፣ ክንደይ ግዜ ወሲዱሉ ዝብል ንእሽተይ ተመክሮኡ ገሊጹ ኣሎ ከም ሓውሲ መዘክር። እዛ ዜማ እዚኣ እስከ ከመይ ጌርካ፣ ሓሳባት ከመይ ነይሩ? እቲ ምናልባት ሕጂ ኣብ ሙዚቃዊ ኣሰራርዓ ክንዛረብ ተኾይና፣ እቲ መእተዊ ደሎ፣ እቲ ማእከል ደሎ፣ ዋላ እተን ገዛውቲ ደለዋ፣ እተን ማይ ቤት ንብለን፣ እቲ ኣመዓባብልኡ ናይቲ ዜማ ፍልይ ዝበለ እዩ። ከምኡ ስለ ዝኾነ እውን ነፍሲ ወከፍ 20 ሰነ ይኹን ኣብ ፍሉይ ኣጋጣሚታትና ኣብ መራኸቢ ብዙሓን ኣይትተርፍን እያ። እዛ ኣብ 1990 ኣኽሊሉ ተፈኖ ቦሎኛ ዝደረፋ ደርፊ ከመይ ነይራ ኣሰራርሓ? ጽቡቕ ሕቶ እዩ። ሕጂ እንታይ ማለት ይመስለካ? እዞም ከባቢና ዘዕበዩኒ ወለዲ ኣብዚ ከባቢናስ እንታይ ኢሎም ምስሉ? ሽሕ ይሙቱ፣ ሰፈር ሽሕ ኣይሙቱ። ኣብ ምስላይ ባጽዕ ሒዝናያ። ኣብኡ ብዙሓት ብጾት ከም ዝኸፈልና፣ ንዝወዓሎ ጥራሕ ዘይኮነ ዘይወዓሎ እውን ርዱእ ነገር እዩ። ከም ኩሉ ተጋዳላይ ኣብቲ እዋንቲ፣ እቲ ባህሊ ኣዝዩ ንክውንነት ናይቲ ፍጻመ ክገልጽ ነይርዎ። እቲ ምግላጽ እውን ናይ ብሓቂ ብላህመታዊ ዘይኮነስ ብልክዕ እቲ ክውንነት ክትገልጾ ክትክእል ኣለካ ኣብ ዝኾነ ይኹን ስራሕ ክትሰርሕ ከለኻ። ሕጂ ናተይ መበገሲታት ነዚ፣ ሓደ ብዓራግ እየ ዘለኹ። እቶም መንእሰያት ብጾተይ ከኣ ባጽዕ እዮም ዘለዉ ዘሎ። ዝሓድረካ ኣብ ከብድኻ ትዝታን ስምዒትን ኣዝዩ ሓያል እዩ። ዋላ ኣብኡ ምስኦም ዘይወዓልኩ ትብለሉ መዓት ትሓርቀሉ ሓደ ሓደ ግዜ፣ እንታይ እዩ ገለ መለ ትብለሉ ግዜ እዩ። ግን ብዝኾነ ብካልእ ከይንኸይድ እቲ ዋና ንዓይ ሽዑ ዝደረኸኒ፣ ምሸት እዩ ነይሩ፣ ዓራግ እዩ። ባጽዕ ምስ ተታሕዘ ኣብ ዝተሓጎስናዮ ታሕጓስ በቲ ማዕሪኡ ኸዓ ኣለዉ ኸዓ ከፊልና ኢና ክንደይ ብጾት ኢልካ ትሓስበሉ ክልተ ሚዛን ሒዝካ ኢኻ ኣብ ስራሕ ትኣቱ ማለት እዩ። ሕጂ ምሸት እዩ ነይሩ። ልምምድና ወዲእና፣ ልቺ እውን ትጠፊኣ፣ ድሓር ተተሽክልካ ትኸይድ። ንዓይ ሃብተ ዝሃበኒ ስቕ ኢላ ሓንቲ ሶቭየት ነይራ፣ ድቅሰላ ኣብኣ ጊታር ሒዘ ኸይድ ምሸት። ጊታር ግዜ ሒዘ ኸይድ። ሕጂ እቲ ኣብ ሓሳበይ እዩ ነይሩ እምበር፣ ሽዑ እውን ኣቐዲመ ዝሰራሕክዎ ነገር ኣይነበረን። ድሓር ዜማ ፍትን እቲ ዝሓስቦ ዝነበርኩ መልእኽቲ ኣብቲ ዜማ ክገልጾ ዝደሊ ዝነበርኩ፣ ሕጂ እቲ ናይ ህዝቢ ዝተፈጸመ ጅግንነት ንባጽዕ ምትሓዝ ማለት እዩ። ሕጂስ ብኸመይ ገለጽና ይሓይሽ ኢለ ኣብ ውሽጠይ ሓሲበ፣ ድሓር እንታይ ብል፣ ኣሰብኡት ደንካልያ ወሪዶም፣ ባጽዕ ሓሪዶም፣ ገለ መለ እንዳበልኩ ነቲ ዜማ ኣብኡ ከለኹ ብሓንጎለይ ሪሄርስ ክገብሮ ማለት እዩ። ሕጂ ፍሒራ ሰምዓኒ ለይቲ። እቲ ዜማ ክገብሮ ኣየሸገረንን ክሰርሖ ማለት እዩ። ዛግረ ኢሉ መጸኒ ሽዑ። ፍሒራ ንፉዕ እዩ ብጣዕሚ ኣብ ከምዚ፣ ብጣዕሚ ሞራል ዝህበካ ነፍዕ ማለት እዩ። ወርቂ ዜማ እያ እዚኣ። እሞኸ ከመይ ጌርካ ኣለኻ? ሕጂ ኣብኡ የስምዖ ንዑ እቲ ዜማ ማለት እዩ። እቲ መእተውን ገለመለን ግዜ ይወሰደለይ ንዑ እቲ ሽዑ ምሸት ነቲ ክውንነትና ንክንገልጽ ንገብራ። ድሓር ኣብኡ ከምዚ ዝበልኩኻ ቀዲመ እቲ ኣሰራርሓና ዝገበርካዮ ፍርያት ኣብቲ ኮሚተ ኢኻ ተውርዶ። መደብና እውን ሽዑ ስሩዕ መደብ እዚ ክትገብሩ ኢኹም ዝተባሃልናሉ ነገር ኣይነበረን፣ ግን እቲ ክውንነት ደሪኹና። ብኸምኡ ምስ ጀመርክዎ፣ ኣኼባ፣ ዜማታት እንተፍሪኻ ኣኼባ ትገብር መዓልቲ መዓልቲ። ኮፍ ትብል ምስቲ ኮሚተ፣ እዮብ ሃብተኣብ ዘለዎም ማለት እዩ፣ ኣብ ኣኽሊሉ ዳንኤል፣ ኩሎም እዞም ሙዚቀኛታት ኣባላት ኮሚተ ዝነበሩ ኮፍ ኢልካ እታ ጊታር ገይረ ኣስሚዐዮም ነታ ፋኑስ ብርኪሊሎ ማለት እዩ። ሕጂ እቲ ነቲ ሓሳብ ንምምጻእ እቲ ጽምዋ ምዃን፣ እቲ ለይቲ ምዃኑ፣ ኣብቲ ሓሳብካ እውን ጽቡቕ ኣቴንሽን ስለ ዝኣስረካ፣ ብዙሕ ኢሞሽናል ዜማ ክትሰርሕ ትኽእል ኢኻ። እወ፣ ከምኡ ትንክፍ ክውንነት። ስምዒትካ፣ እወ፣ ንዓይ ሕጂ ከምኡ ድርኸኒ መብዛሕትኡ ግዜ። ዜማ ዋላ ክደርስ ከለኹ እቲ ዝዝክሮ ኣብ ከባቢ ጽምው ዝብለለይ፣ ኣብ ንዓይ ኣቴንሽን ዘይከፋፍለለይ ኮፍ ኢለ ዝሓስቦ ማለት እዩ። ልክዕ ከም ካልእ ጽሑፍ ትጽሕፎ። ናይ ባጽዕ ኩነታት ከኣ ኣብቲ ሓንጎልና እውን ስለ ዘሎ፣ ኣብ ልብና እውን ስለ ዘሎ፣ ኣብኡ ነዚ ንምግላጽ ተባሂሉ ኣብዛ እዋን እዚኣ ከምኡ ገብር። ሕጂ እታ ኮሚቴ ተባዕታይ ዜማ ኮይኑላ ብጣዕሚ ፈትያቶ ማለት እዩ፣ ኣየዳገመንን። እሞ እንታይ ደኣ ንግበር እምበኣረይ፣ ሕጂ እንታይ ኣለውና ካልእ ኮሚተ ኸኣ ነቲ ግጥሚ እንዳ ድራማ ስነ ጽሑፍ ዝገብሩ ኣለውና። በዓል ሰሎሞን ጸሃየ፣ ሰሎሞን ድራር፣ ብሩኽ፣ ቢንያም ዮሴፍ ዝበሃል፣ ብጻይ ኢሳያስ ጸጋይ፣ እዚኦም ከኣ ኣለዉ ሓደ ኣካል ናይቲ ባህሊ ማለት እዩ። እምበኣረይ ቀልጢፉ ግጥሚ ገበረላ ተባሂለ ሕጂ ናብ እንዳ ሰሎሞን ኣብ እቲ ናይ ድራማ ኣካል ንሕና ንኸይድ ኣብቲ ስነ ጽሑፍ። ካብኡ ሽዑ ምስ ኢሳያስ ጸጋይ ንዋሳእ ማለት እዩ። እዚኣ ኣብ ዓራግ ኣብቲ ክሽነ እንዳተመሳሕናዮ እሞ ዛግረ ንኸይድ ምሳሕ ወዲእና ኢና ንኸይድ ንግበራ ገለ ተባሂልና ንኸይድ ኣብ ሓንቲ ቦታ እታ ኔራቶ ሓንቲ ሶቭየት ኢሳያስ። ሕጂ ኣብኡ ኮፍ ንብል ኣነ ንኢሳያስ ኣስምዖ በቲ ዝገበርክዎ ማለት እዩ። ሕጂ ናይ ክልተ ርእሲ ብሉጽ ምዃኑ ከም መትከል እውን ተሓዝናዮ ጽቡቕ። ኣነ እቲ ክገልጾ ዝደሊ ዝነበርኩ ናይ ጅግንነትን ተወፋይነትን ናይ ህዝቢ እቲ ቃላት ኣብኡ ዘእተወ ዝሰኳዕኩ። ኢሳያስ ጸጋይ ግን እንታይ ገይሩ መስለካ? ሓደ ካብቲ መንግስተ ሰማያት ተዋርሶ፣ ሓደ ካብቲ ዘድንቖ ንዕኡ። ዛግረ ቁሩብ ግዜ ሃበኒ ክሓስበላ። ሓንሳብ እስኪ ሃበኒ ኢሉ። ሕጂ ብቐጥታ ተሓሳስቡ ብጣዕሚ ዳይናሚክ እዩ ኢሳያስ። ፋኑስ ብርክሊሎ ዘይንብላ እብለኒ። ፋኑስ ብርክሊሎ። ሕጂ እቲ ተርም ንባዕሉ እውን ዲኻ ብጣዕሚ እዩ ሞቢላይዝ ዝገብረካ። ደሓር ዋዕ፣ ሕራይ እሞ እንታይ ፋኑስ ብርክሊሎ እሞ ንምንታይ ኢና ክንገልጽ? ኣብኡ ዝተሰውኡ ተጋደልቲ ጌርና ብጻይ ነቲ ዝተፈጸመ ካልእ ከኣ ድራማ ክንሕውሰላ ኢና ብለኒ እሞ መርሓባ ብሎ። እሞ ክንደይ ከድልየና ግዜ ንብል። ሕጂ ኢሳያስ ፍጡን እዩ ብጣዕሚ። ንጽባሕ ክውዳእ እየ ብለኒ። ጽባሕ ክውዳእ እየ ብለኒ። ግጥሚ ሕጂ እዚ ተቖሪጹ እዩ እምበር ዳርጋ 14 ቨርስ እዩ ገይሩላ። 14 ቨርስ ነዊሕ እዩ ገይሩላ። እቲ ግጥሚ ወርቂ እዩ። ነቶም ኣብኡ ዝነበሩ መስዋእቲ ዝኸፈሉ ብጸት ዝገልጽ እዩ ብልክዕ። ብድሕሪኡ ድራማ እገብረላ ሓጻር ማለት እዩ። እታ ድራማ ከባቢ ናይ 20 ደቂቕ ገለ እያ ትኸውን። ኣብቲ ናይ ዓጥልያን ክነቕርባ ከለና ወዲ ፈራዳይ፣ ጽገ ተኽለሰንበት፣ ተፈኖ ኸኣ ከም ድምጻውን ተዋሳኣይን ኮይኑ እዮም ኣቕሪቦማ፣ ትዝክራ ትኸውን ኢኻ። ሕጂ እቲ ግዜ ዝወሰደ ነዚኣ ንምድላውሲ ኣብ ውሽጢ ናይ ሰለስተ ኣርባዕተ መዓልቲ እዩ ብዓራግ ማለት እዩ። ከምዚ ጌርና ነታ ኩነታት ኣዳሊናያ። ኣነ እውን ካብታ ዝሕጎሰላን ነብሰይ ዝተንከፈኒ ኣብቲ እዋን እቲያ ኢለ ዝሓስብ ፋኑስ ብርክሊሎ። ጽቡቕ። ናይ ታንኪ እውን ኣላ ኣዝመራ ትብል ደርፊ ጠምቲያ። ዋላ ኣካይድኣ ንባዕሉ እቲ ምስ ሕብሪ ድምፂ ናይ ብርኽቲ እውን ጽቡቕ ዝሰጥም እዩ። ከመይ ነይሩ ኣሰራርሓ እዛ ደርፊ? እወ፣ ሕጂ ኩሉ ግዜ ኣብ ስራሕ ተዋፈሩ ክብሉና ከለዉ፣ እቲ ንሕና ኸኣ እቲ ስራሕ ከኣ ነቲ ንኸዶ ዘለና እንታይ ኢና ክንገልጽ ኢና ኣቐዲምና ንሓስብ፣ ንዕኡ ፊት ዝገብር ነገር ከተቕርብ ከኣ ግድን እዩ። ሽዑ ንባረንቱ ክንከይድ ነይሩና። ባርካ ሽዑ ክንከይድ ከለና ዳርጋ ቀጠልያ እዩ ነይሩ። ክራማት ነይርዎ። ባርካ ከዓ ትፈልጦ ካብቲ እዋን እቲ ድርቂ እኳ ተነበረ፣ ኣዝዩ ሓያል ድርቂ ኣብቲ ሽዑ ዓመት ብፍላይ ደሓን እዩ ነይሩ። ዝኾነ ኣዝመራ እቲ ትሕዝቶ ከይተገልጸ ኣነ እቲ ዜማ ጥራሕ እየ ኣዳልየ። ዜማታት ጓይላታት ስለ ዘድልየና ዝነበረ፣ ሕጂ ጥዑም ጓይላ ክነዳሉ ነይሩና ኩልና ምስ ካልኦት ብጾት ኮይና ማለት እዩ። ኣዝመራ ሽዑ ነዛ ኣዝመራ ግዜ እውን ኣይወሰደትለይን፣ ናይ ሓደ መዓልቲ ስራሕ እዩ ነይሩ። ኣዝመራ ዜማ ደሪሰያ ማለት እዩ። ልክዕ ተመሳሳሊ መስርሕ ምስ ናይ ፋኑስ ብርክሊሎ ከምኡ እዩ እቲ ኣሰራርሓና ነይሩ። ከውርዳ ነይሩን ናብቲ ናይ ሙዚቃ ኮሚቴ፣ ኣነ ሓደ ኣባሎም እየ እውን። ኣውሪድናያ። ኩልና ኢና ከምኡ ንገብር። ፍሒራ ምጽእ ናቱ፣ ኣብኡ ኣናላይዝ ትገብሮ፣ ወዲ ትኹል ተኽለ ማርያም ምጽእ ናቱ፣ ኣናላይዝ ትገብሮ፣ ኩሉ እቲ ዘፍሪ ዘበለሲ ኣብቲ ኮንግረስ እዩ ዝወርድ፣ ኣብቲ ባይቶ። ኣብቲ ባይቶ። እወ። ሕጂ እቲ እዚኣ ኣዝመራ ጌርናያ፣ ከም ጓይላ ንዓይ እውን ደስ ኢላሃኒ እቲ ዜማ ክፅሕፎ ከለኹ፣ ክሰርሖ ከለኹ፣ ምስ ገበርናያ እቲ ኮሚቴ ከዓ ኣሕሊፍዋ ማለት ዲቕዋ። ድሓር ኣብ መጨረሽኡ ናብ ብፃይ ሰሎሞን ድራር ክኸይድ ነይሩ፣ ግጥሚ ክገብረላ ማለት እዩ። ሰሎሞን ድራር ኣዝዩ ብሉፅ ገጣማይ እዩ። ኣብ ግጥሚ ዜማ ምስ ገበርካ ምስጢር ኣለዎ ብድሕሪኡ። እቲ ግጥሚ ዝገብር ሰብ ኣብ ስነ ኣእምሮ ክትዋሳእ ክትክእል ኣለካ። ቆብ ከብለካ ክእል ኣለዎ። ምስቲ ስኬልስ ናይቲ ዜማ፣ ምስቲ ፍሬዝ እውን፣ እቲ ቃላት ንባዕሉ፣ እቲ ሲሌበስ ንባዕሉ ሰጢሙ ክኸይድ ክኽእል ኣለዎ። ኣብኡ ሕጂ መዓት ስራሕ እዩ ዘሎ። ሰብ ምናልባት ብርቀት ኣይሪኦን ይኸውን እምበር፣ ንጣዕሚ ናይ ዜማን ንኣደራርፋን ንቕላፀን ኣዝዩ ወሳኒ እዩ ኣብ ጎረሮ ናይ ደቂ ሰባት። ሕጂ ኣዝመራ ምስ ሰሎሞን ድራር እሞ ዛግረ ብለኒ፣ ኣዝመራ ዘይንብል ሕጂ ክንከይድ እንዲና ንኔው ገፅና። እወ፣ መርሓባ። ሕጂ ኣዝመራ ኢሉ ነታ ግጥሚ ገይርዋ ማለት እዩ። ብጣዕሚ ብሉፅ ግጥሚ ኣብ ምቕራብ ናይ ድምፃውያን ልክዕ ከምኡ እዩ። ብድምፃውያን እውን ክነቕርቦ ከለና ኣብ ሰለስተ ደረፍቲ ኢና ንውዝዖ ኩሉ ግዜ። ካብዞም ሰለስተ ኣወዳዲርካ እቲ ዝበለፀ ዘምፅእ ሽዑ እቲ ስራሕ ይሕዞ ማለት እዩ። ኣብዚኣ ታንክን ብርኽቲ ወልደስላሴ ማለት እዩ። መኪና ሻዕብያ ዮዲት ነይረን። እዚአን ክልቲአን ነዚኣ ደርፊ ኣብ ስራሕ ዝተዋስኣላ። ካብ መጨረሽኡ ክልቲኦም ብጣዕሚ ንፉዓት ድምፃውያን፣ ሓያላት ድምፃውያን። እዚ መኪና፣ ታንኪ ምሳይ ኣብቲ ጉጅለ ስለ ዝነበረት፣ ንኸይድ ከዓ ስለ ዝነበርና፣ ሽዑ ታንኪ ከም ዘቕረበታ ዝክር። እዚኣ እያ ነይራ ናይ ኣዝመራ ስራሕ ማለት እዩ። ሕራይ፣ ካልእ እውን ምናልባት ሕጂ ተስፋይ ከም ዝገለጽካዮ ዘየማይ እወ። ገጣማይ እውን እዩ። ግን ሓደ ሓደ ግዜ ከዓ ናይ ዝተፈላለዩ ዘየምቲ ገጠምቲ እውን ክደርፍ ከስተማቕር ትሰምዖ ኢኻ። በሊሕ ስትራተጂ ድሓር እውን ካልእ ቀያይርዋ ዝደረፋ እውን ናትካ ዜማ እያ ነይራ። እወ። እሳ ከዓ ልክዕ ከም ዝብለካ ዘለኹ ህሞት እዩ። መብዛሕትኡ ግዜ እቲ ኣብ ስራሕ ስለ ትውዕል እቲ ቀትሪ፣ ኣብ ልምምድ ትውዕል፣ ኣብ ገለ ትውዕል፣ ወይ መጋባይ ትወፅእ፣ ክሽናኻ ገለመለ፣ ወይ እውን ወተሃደራዊ ስራሓት እውን ኣለካ፣ ሒዞምኻ ኮለል ይብሉ በቲ መዓስከር ገለመለ። ሕጂ እቲ ምሸት እዩ እቲ ውሁብ ግዜ፣ ልቺ ምስ ጠፍአትሲ ሽዑ እቲ ክትገብሮ ትደሊ ትገብር ማለት እዩ። በሊሕ ስትራተጂ ኢልና፣ እቲ ፍረ ድሓር እዩ ዝመፅእ። እታ ጓይላ ብጊታር ገይረ ምሸት ኣብታ ፋኑሰይ ዝገበርኩላ ሶቪየት ማለት እዩ። ኣብኣ ኮፍ ኢለ ነታ ጓይላ እገብር፣ ሰርሕ። ሕጂ ፍሒራ ከምኡ ስለ ዝከታተለኒ እመፀኒ ማለት እዩ። እታ ጓይላ ብጣዕሚ ፅብቕቲ ደርፊ እያ። ፅብቕቲ ዘግበራ፣ ሕጂ ፍሉይ ዘግበራ ኣብቲ እዋንቲ ንሕና እዚ ናይ ማይነር ጓይላ ብዙሕ ኣይደጋገምናያን። ሓንቲ ፍሒራ ዝደረሳ ኣኸዛ ትብል ነይራ፣ ትዝክራ ተኾንካ። ቅድሚኡ ከዓ በዓል ወዲ ገብሩ መፂኦምና ነይሮም። ሕጂ ወዲ ገብሩ ከምኡ ዓይነት ስታይል ኣለዎ። እዚ ናይ ቀደም ናይ ዓድና ባህሊ ማይነር ጌርካ ምድራፍ ጥዑም እኳ እዩ። ብጣዕሚ እዩ ሓሳብካ ዝገልፀልካ። ሕጂ በረኸት መንግስተኣብ፣ ኣቶ በረኸት መንግስተኣብ ማለት እየ። ሕጂ እቲ እዝንና ኣብኡ እዩ ተፀልዩ ዘሎ። ንሕና ከምኡ ብዙሕ ኣየፍረናን። ዋላ ብምሉእ እቲ ናይቲ ውድብ ትሕዝቶ ናይ ዜማታት እንድሕር ርኢኻዮ፣ ኣብቲ ናይ ማይነር ብዙሕ ዝውቱር ኣይነበረን ነይሩ። ኣለዋ ሓደ ክልተ ዝተገብራ። ሕጂ ጓይላ ግን ፍሒራ ኣኸዛ ምስ ገበረ፣ ኣነ ከዓ ንዓኣ ከዓ ልክዕ ከምኡ ዓይነት ስታይል እዩ። ንዓኣ ነዛ በሊሕ ስትራተጂ ትብል እገብር። ፍሒራ መፂኡ፣ ዛግረ ክትጥዕም፣ ዋይ፣ ገለ መለ ኢሉ ነታ ዜማ ሞራል ህበኒ ማለት እዩ። ፍሒራ ከምኡ እዩ፣ ንፉዕ እዩ። ጌርናያ እታ ዜማ ተወዲአያ ማለት እዩ። ምስ ወዳእኩዋ ሽዑ ግጥሚ ናብ ፍሒራ ባዕልኻ ግበረላ ገለ ክብሎ ነይሩኒ። ኣብ ፍሒራ እያ እታ ግጥሚ ትወድቕ ሽዑ። በሊሕ ስትራተጂ ኣብ ናይ ቃልሲ ግዳይ፣ ኲናት ምእንቲ ሰላም እቲ ቅኑዕ መንገዲ ኢልና እታ ኣዝማች ጀሚርናያ ማለት እዩ። ንሽዑ ከምኡ እዚ ናይ ባፅዕ ኩነታት እዩ ዘሎ፣ ብሓንሳብ እዩ። ደሓር እቲ ዜማ ሳምሃው ንባፅዕ ድሕሪ ምትሓዝ እውን ንመን ሽሙ ክንከይድ ነይሩና ንዓድ ጥልያን። እታ ጓይላ ኣይተሰርሐትን ማለት እዩ። ከምኣ ኢላ ከይተሰርሐት ከላ ንኣቱ ኣቲና። ኣብዚ ምስ ኣተና ሽዑ ሪኣኻ እቲ ፍሒራ ኣብ እዝኑ ስለ ዝነበረት ነታ ዜማ ኣክንዲ እቲ ናይ ኲናት ትሕዝቶ ተሓሊፉ እዩ ማለት እዩ ብቲ እዋንቲ። ፍሒራ ሽዑ ህድኣት ንዕናይ ኢሉ ነዛ ደርፊ ግጥሚ ገይሩ ገለ መለ ኣብ ዓጥልያን ገዲፍናያ ነርና ሽዑ ከምኣ ገይሩ ሰሪሑ። እታ ቀዳመይቲ ኣልቡም። እወ፣ ጽብቕቲ እያ፣ እታ ናቱ ኣልቡም ማለት እዩ። ሕራይ ፍጹም፣ ምናልባት ሕጂ ኣብ እቲ ምውሃድ ካልእ ሸነኹ እውን ናይ ዝተፈላለየ ቋንቋታት፣ ንኣብነት ሕጂ ኩሉ ሰብ ዝዝክራ ሽቦ ሽቦ ትብል ናይ በዓል ሓጃየት ገለ እውን ነይሩ እዩ። እወ። እዚአን ሕጂ ምናልባት እቲ ኣካላት ናይቲ ኣቃውማ ናይቲ ዝተዋሃደ ሙዚቃ መብዝሕትኡ እስኻ ናይ ኣውታር እዩ፣ እቲ ናይ ስልክታት እዩ እቲ ናትካ መሳርያ ሙዚቃ። ኣብኡ ግን ናይ ብራስ ዓይነት ናይ ሳክስ እውን ዘለዎ ኣሎ። ሕጂ ሃራሚ ነገር ኣሎ። ከመይ እዩ ሕጂ እቲ ኣብኡ? ምናልባት ሕጂ መብዝሕትኡ እዋን ከዋሃድ ከሎ ሰብ እቲ ናቱ ፓርት ዝያዳ እቲ ናቱ ክፋል እዩ ዘድምቕ እዩ ዝበሃል። ኣጣምታኻ ከመይ እዩ? ነተን ደርፍታትከ ከመይ ተዋህድወን ነይሩ? ኣብ ሙዚቃ ምውሃድ ወይ እውን እዚ ያታዊ ዜማታት መፂኡ ኣብ ንዕኡ ምስ ብሪትምን ብሃርሞኒን ፊት ምግባር፣ ፊት ከም ዝገብር ምግባር እሞ ኣብ ሰማዒኻ ከዓ ንእዝኑ ዘይወቅዕ ኣዝዩ ዝስሕቦ ጌርካ ከተቕርቦ፣ እቲ ብምሉእ እቲ ሕስቶ ናይቲ ኣካል። ሕጂ እዚኣ ሽቦ ሽቦ ኣወሃሂደያ ማለት እዩ። ናይ ሓደ መዓልቲ ስራሕ እዩ ነይሩ። እተን ኮርስ ኣቕምጥ ኣቕምጥ ምስ ኣበልካዮም ብድሕሪኡ ሽዑ እቲ ሜሎዲ ናይ ሳክስፎን፣ ኣኽሊሉ ዳንኤል ሓደ ካብቶም ዘፍቅሮም ዓቢ ሳክስፎኒስታ እዩ። ክሳብ ሕጂ እውን ኣብ እዝነይ ክወፅእ ኣይክእል ናቱ። ደርፊ ናይ ህዝባዊ ግንባር እንድሕሪ ናይ ህዝባዊ ሓይልታት ሰሚዕካሲ ኣኽሊሉ ዳንኤል እያ ትመፀካ ብሳክስፎን። ኣለዉ መተዓቢተይ ኩሎም በዓል ኣሮን ሳጢር ንፉዓት እዮም ኩልና፣ ግን ኣነ ከም እቲ ሽዑ ናይ ኣኽሊሉ ንሰምዖ ስለ ዝነበርና ናይ ባህሊ ውድብ ዲኻ፣ ሕጂ ናቱ መቐረት ኣለኒ ብእዝነይ። ናይ ሳክስፎን ሕጂ ኣረንጅ ክትገብር ከለኻ ኩሉ ግዜ እቲ ሳክስፎን ዝኣትዎ ኣብታ ደስ ክትብለካ ትኽእል፣ መብዛሕትኡ ኣብ ኢንትሮን ኣብ መሰጋገርን ወይ እውን ኣብ ምቕባል መልሲ። ከም ዝሰርሕ ጌርካ ትሰርዖ ማለት እዩ። ብጀካ እቲ ሓፈሻዊ ውህደት ናይ ሪትምን ናይ ሃርመኒ ናይ ኮርድስን ማለት እዩ። ጊታር፣ ክልተ ጊታር ኢና ንጥቀም መብዛሕትኡ እቲ ባንድ ማለት እዩ። ሓዮት፣ መሓሪ በርሀ ጊታሪስታ ነይሩ ምሳይ፣ ስዉእ መሓሪ በርሀ፣ ኣነ ኸዓ ነይረ። ወዲ እምባየ ኸዓ ቤዝ ማለት እዩ። ሕጂ እቲ ዋና ስራሕ ነቲ ቤዝ ላይን እውን ክተውፅኦ እዩ። ኣብኡ እቲ ምኽንያቱ እቲ ቤዝ ሲ ፋውንዴሽን ናይቲ መሰረት እዩ። ኮርስ እዩ፣ መሰረት እዩ። እቲ ካልእ ሽዑ ብድሕሪኡ ላህመት እዩ ዘቐምጠልካ ማለት እዩ። ሽቦ ሽቦ ብኸምኡ እዩ ኮርስ እየ መጀመርያ ኣቐሚጠዮ። ኢንፋክት ዓራርብ ገይሸ ነይረ ሽዑ ነታ ደርፊ ምስ ተዋህበኒ ኣብ ዓራርብ ከይደ በዓል ምስዞም ናህና በዓል ላይነ ብላታ ኣብ ሓሳበይ ነይሩ ማለት እዩ። እቲ ኣብኡ እንዳጠነስኮ እንዳሓሰብኮ እንዳሓሰብኮ ስለ ዝመፃእኩ ዓራርብ ምስ ተመለስኩ ሽዑ ነዛ ኮምፖዚሽን እዚኣ ሰሪሐያ። እታ ብርቂ እታ ደርፊ ከዓ ጥዕምቲ እያ። ዘሚል ከዓ ናይ ብሓቂ ንፉዕ ደራፋይ እዩ። ከምዚ ጌርና ወዲእናያ፣ ፅቡቅ ኮይናልና ማለት እዩ። እሞ ፍጹም ቀዳማይ ክፋል ዕላልና ኣብዚ ክንዛዝም ኢና። ካልኣይ ክፋል ከም ሎም ክንቅጽሎ ኢና። ስለቲ ምቕሉል ሓበሬታኻ ኣዝየ የመስግነካ። ዝኸበርኩም ተኸታተልትና፣ ቀዳማይ ክፋል ምስ ደራሲ ዜማን ሙዚቀኛን ፍጹም ወልደማርያም ዘካየድናዮ ዕላል በዚ ንዛዝም። ካልኣይ ክፋል ከም ሎም ሒዝናልኩም ክንቀርብ ኢና። ክሳብ ሽዑ ብሩኽ ቅነ።